ንስድራኺ ዝደጉሕ ጎበዝ ጥራይ ይረኸብ። ንስኺ እንታይ ትፈልጥዮ ኣለኪ ብዛዕባ ወዲ? ንሕና ኣብ ዝመረጽናልኪ ክትኣትዊ። ኣቦይ እዩ ዝመርጸለይ መሰለኒ። ሓዴና ንመርጸልኪ። ኣብቲ ዝተሰማማዕናሉ ከኣ ትኣትዊ። መዓስ ማለት እዩ? ኣቦይ ገለ ነገር ምስ ኮነ፣ ንስኻ ተሃሪምካ ምስ ሞትካ፣ ሽዑ ድዩ ክኸውን መርዓይ? ደሓን ድላዩ ይኹን፣ ኪድለይ ሕጂ። ዝተቐብረ ስምዒተይ ንዓይ ንበይነይ ጥራይ ይኹን። ኣነ ንዓኺ ክፈትወኪ ይክእል። ብዛዕባኡ ንዓይ ኣይምልከተንን እዩ፣ ቅንጣብ እውን ትኹን ሓሳብ የብለይን። መስተ ክሽትትን ክሽትቶን ዘይክእል ሰብ ንዓይ እንታይ ኣይኮነን። ኣብኡ በጺሕካስ ደሓን ክንሪኤ ኢና። ትቅምስሊ ዲኺ ትዕንብቢ? ሽዑ ንሪኤ። ይቕረ ግበሩለይ። ከም ድፍረት ዳኣ ኣይትሕሰብዎ እምበር፣ እዛ መሬት ፈጺመ ኣይህቦን። እዛ ልብኻ ከውሒ እያ። እሾኽ ከኣ እምበር። ወሕማምኪ ክኢልኪ። ተዓምጺጽኪ ብገዛኺ በጣል። ፈውሲ ሕማመይ እድያት። ኩሉ ይፈልጦ እየ፣ ኣብ ዓራት ይኹን ኣብ ንእዲ ዝግበር ዝጠፍኣኒ ከይመስለካ። እሞ ኣነ ንስኽን ከኣ ሰበይተይ እንተኾንኩ እኮ ከምኡ ኢና። ከይተመርዓኻኒ የለን።